ጋዜጠኛ ስፖርት ዓብደልውሃብ መሓመድ ኣማን፣ ከም መቐጸልታ እንካይዶም ዘለና ስፖርታዊ ትንተናታት ንሎሚ እውን ንግጥማት ፕሪምየር ሊግ ኢና ከነተኩር። ሓሙስ ምሸት ክልተ ዓርሞሸሻውያን ክለባት ማንቸስተር ሲቲን ቶተንሃም ሆትስፓርስን ግጥም ኣካይደን ነይረን። ኣዝዩ ኣገራሚ ዝኾነ ውፅኢት ድማ ተመዝጊቡሎ። ምክንያቱ ካብ ድሕሪ ተበጊሳ ማንቸስተር ሲቲ ዓወት ከተመዝግብ ክኢላ ዘላ። እዚ ከመይ እዩ ክቕጽል፣ ብፍላይ ንፕሪምየር ሊግ ኣብ ዝግበር ቅልስ? እወ፣ እቲ ጽልውኡ ዓቢ ጽልዋ እዩ ክህልዎ። ብክልቲኡ ሸነኽ ተረኣናዮ ኸኣ ጽቡቕ መስለኒ። ሓደ፣ ክልቲአን ጋንታታት ኣቐዲመን ኣብ ዘካየደኦ ግጥማት ክልቲአን ብኣንጻር ጋንታን ማለት የማንቸስተር ዩናይትድን ኣርሰናል ተሳዒረን ነበራ ኣብ ደርቢ ጸወታታት እየን። ብዓቢኡ እውን እቲ ጽልዋ ቀሊል ጽልዋ ኣይነበረን። ኣብ ደርቢ ማንቸስተር ስጋዕ ሕጂ ኣዛራቢ ዘሎ ጉዳይ ናይ ቀዳመይቲ ጎል ናይ ራሽፎርድ ስጋዕ ሕጂ ጓርዲዮላ ኣይኣምነላን እየ ክብል ዝጸንሐ። በቲ ካልእ መዳይ ኣብ ቶተንሃም ኣጋጢሙ ዘሎ ካብ ግዜ ናብ ግዜ ነጥቢ ናይ ምጥፋእ ናይዚአን ክልቲአን ጋንታታት ነቲ ጸወታ ቅድሚ ምብጋሱ ኣቐዲሙ ስጋዕ ክንደይ ከቢድ ክኸውን እዩ፣ ስጋዕ ክንደይ ጽልዋ ክህልዎ እዩ ርዱእ እዩ ነይሩ። ኣብቲ ጸወታ ምስ ረኣናዮ ብፍላይ ኣብ 45 ከ ፍሉይነት ርኢና። ደይ ከምቲ ዝሓለፈ እዋን ቶተንሃም ደሓሸ ምንቅስቓስ ኣርእዮም፣ ደሓሸ ድልየት ናይ ምዕዋት ኣርእዮም ክበሃል ይከኣል። ብፍላይ ኣብ 45 ደቂቕ፣ 45 ደቂቕ ዝኣክል ኣንጻር ጋንትኦም ደካይድዎ ቅልስ ፍሉይ ዝበለ ነይሩ። ቁሩብ ነቲ ኣብ ልዕሊ ኣሰልጣኒኦም ዘሎ ጸቕጢ ደፋኸስዎ መስሉ ነይሮም። ኣብዚ ናይ ትማሊ ግን ፍሉይነት ዝረኣናሉ ቶተንሃም ነቲ ኣብ ልዕሊኣ ዝጸንሐ ግምታት ኣደይባቶ፣ ምክንያቱ ዘልሓጥ ኢላ ቀንያ ነይራ። ትማሊ ግን ደሓሸ ደረጃ ከተመዝግብ ምዃና ዳርጋ ደርኣየትና እዩ። እዚ ግን ክቕጽል ኣይከኣል። ደይ ምቕጻሉ ኸኣ ናቱ ጸገማት ነይርዎ። ብቐዳምነት ስጋዕ ሕጂ ኣቐዲምና እውን ተንኪፍና እያ ነርና። ኣሰልጣኒ ዝኽተሎ ዘሎ ዓይነት ኣገባብ ኣጸዋውታ ነታ ጋንታ ናብ ዓወት ክመርሓ ኣይከኣለን። ሓንቲ ጋንታ ዝተፈላለየ ዓይነት ሲስተም ኩዕሶ እግሪ ኣሎ። እዚ ቅዲ ግዜ ግን ከመይ ጌርካ ንጋንታኻ ከም ደርባሓ ክትገብር ክትክእል ኣለካ። ኣብ ሜዳ ምስ ተግበርካ ኢኻ እቶም ተጻወትቲ ሓደ ከተግብርዎ ክእሉ ድዮም? ክልተ ኣተግቢሮሞ ኸ ስጋዕ ክንደይ ናብ ዓወት ይመርሑ ኣለዉ? ሰለስተ እንታይ ዓይነት ገምጋማት ነይሩ? 45 ደቂቕ ዲያን ኮሎዞቪስኪን ኤመርሰን ብዘመዝገቡን ጎላት ቶተንሃም ኣብ መበል 45 ኣብ ሳልሰይቲ ደቂቕ ናይ 45 እየን ነቲ ጸወታ ብመሪሕነት ወፂኦም ናብ ዕረፍቲ። ኣብ ድሕሪ ዕረፍቲ እንታይ ኢኻ ክትገብር ኣለካ? ኣብዚ እዩ ትሕቶ። ምክንያቱ 45 ናይ ተጻወትቲ እዩ፣ 15 ደቂቕ ናይ ዕረፍቲ ዘለኻ ናይ ኣሰልጠንቲ ስራሕ። ኣብዛ 15 ደቂቕ እንታይ ዓይነት ምኽሪ ሂብካ ተጻወትትኻ እንታይ ዓይነት ለውጢ ትገብረሎም? ኣብዚኣ ዝያዳ ተዓወተ ትማሊ ጓርዲዮላ ኮይኑ ይስምዓኒ። ሓደ ከምቲ ዝሓለፈ እዋናት ነቲ ሒዝዎ ዝጸንሐ ስልቲ ቀይርዎ። ኣብዛ ናይ ቶተንሃም ጸወታ ቅድሚ ሕጂ 4-3-3 ነበረ፣ ሕጂ ናበይ ክቀይርዎ ኣሎ? 4-2-2 ቀይሩ። እዚ ኸኣ እንታይ ማለት እዩ? ዝያዳ ኣብ ቅድሚት ክልተ ተጻወትቲ ኣጥቃዕቲ ምግባር። ሃላንድ ካልኣይ ተጻዋታይ ተደራቢ ክህልዎ ክኽእል ኣለዎ። ኣብ ዝሓለፈ ክልተ ሰለስተ ጸወታ ሃላንድ ካብ ጸወታ ወጻኢ ነይሩ። ስለምንታይ? ደድሊ ኩዓሳሱ ክመጽኡ ኣይጸንሓን። ስለዚ ብዝሒ ዘለዎ ኩዕሶ ክመጽኦ ተኸይነን ተጻወትቲ ኣብ ጎኒ ክህልዉ ኣለዎም። ኣብ ማእከል ዘለዉ ተጻወትቲ ኸኣ ክንዲ ሰለስተ ዝኾኑ ኣርባዕተ ክኾኑ ኣለዎም። ኣብ ድሕሪት ኣርባዕተ፣ ኣብ ማእከል ክልተ፣ ቅድሚት ክልተ። እዚ ናቱ ጽልዋ ርኢናዮ። ብዓብዪ ትማሊ ጽልዋ ዝገበረ ግን ሪያድ ማሕሪዝን ግሪሊሽ ደርኣይዎ ብቕዓት እዩ። እዞም ተጻወትቲ እዚኦም ጋንታኦም ክጥቃዕ ከላ ተመሊሶም ሓገዝ ይገብሩ። ጋንታኦም ከተጥቃዕ ከላ ልክዕ ኣብ ቦታኦም ጸኒሖም ኣንጻር ጋንታኦም ብዙሕ ዝኾነ ጸቕጥታት ገይሮም እዮም። ብፍላይ ሪያድ ማሕሬዝ ኣብ ቀዳመይቲ ጎል ጁልያን ኣልፋሬዝ ደመዝገባ ናቱ ስታፌ ነይርዋ። ኤርሊንግ ሃላንድ ኣብ መበል 53 ጎል ደመዝገባ ናቱ ኣሲስት እያ። ጸኒሑ እውን ሳልሰይትን ራብዓይትን ኣብ መበል 63 90 ደቂቕን ከመዝግብ ከሎ ኣብዚ እዋን እዚ ሪያድ ማሕሬዝ እንታይ ዓይነት ለውጢ ኣምጺኡ ኣሎ? ኣምጺኡ ጥራሕ ዘይኮነ ህያው ምስክርካ ኣብቲ ጸወታ ኣርእየና። ካልእ ጓርዲዮላ ጋንትኡ ተሳዒራ ከላ ተመሪሓ ከላ ደርኣዮ ህድኣት። እዚ ህድኣት እዚ ኸኣ ነቶም ተጻወትቲ ማዕረ ክንደይ ሓጊዝዎም ኣብ ነፍሶም ተመርኪሶም ርእሰ ምርኮሳ ጥራሕ ዘይኮነስ ምትእማኖም ዓብዩ ናብቲ ጸወታ ተመሊሶም ስዒሮም ክወፁ ከለዉ እዛ ጋንታ እዚኣ ናይ ቻምፒየንነት ጉዕዞ ትኸይድ ደላ ትመስል። እቲ ጉዕዞ ገና ቀጻሊ እዩ። ከበድቲ ጸወታታት ይጽበያ ኣሎ። ግን እቲ ንባዕሉ እቲ መንፈስ ተሳዒርካ ጸኒሕካ ማዕረ ዝገበርሉ እዋን ከዓ እቲ ፍሉይነት ነቲ ኩዕሶ ተቋጻጺሮም። ሕጂ ኣብዚ እቲ ናይ ብልሒ ናይቲ ኣሰልጣኒ ማዕረ ጌርካዮ እኹል ኣይኮነን። እንታይ ደኣ ወላ ማዕረ ጌርካዮ ከለኻ ግን ኩዕሶ ከመይ ጌርካ ተቋጻጺርካ ኣንጻር ጋንታኻ ኩዕሶ ከም ዘይሕዙ ካብቲ ጸወታ ከመይ ጌርካ ከም ዘምጽኦም ትማሊ ርኢና። እዚ እውን ንባዕሉ ብልጫ ነይርዎ ኮይኑ ይስማዓኒ ኣብዚ ናይ ትማሊ ጸወታ። ከም ተወሳኺ ክንጠቕሶ ዘለና ጓርዲዮላ ካብ ግዜ ናብ ግዜ ኩዕሶ ካብ ድሕሪት ተሰሪሓ ክትመጽእ ከም ዘለዋ ብድብል ትእዛዝ ዓይነት ወይ ፍልስፍና ዋጋ ኣይከፈለትን እምበር ከቢድ ዝኾነ ጌጋታት ናይ ሓላዊ ልዳት ናይ ሲቲ ትማሊ ርኢና ኢና። እዚ ጌጋታት እዚ ግን ወላ እታ ጋንታ ተዓዊታ ብምውፃኣ ዳርጋ ኣዛራባ ክኸውን ኣይክእልን ሕጂ እዋን። ኣብቲ እዋንቲ ግን ኣዛራቢ ነይሩ። እዚ ንምንታይ እዩ ዝፍጠር ዘሎ ትልክኒ? ጓርዲዮላ መብዛሕትኡ እዋን ተፃወቱ ወላ ሓላዊ ልዳቱ ኣብ ኩዕሶ ምህናፅ ክሳተፉ ኣለዎም ድብል ፍልስፍና ካብ ቅድም ሒዝዎ ድመፀ እዩ። እዚ ፍልስፍና እዚ ኸ ኣብ ገለ እዋናት ዋጋ ከኽፍለካ ክእል እዩ። ዋጋ እውን ትማሊ ኣኽፊልዎም ነይሩ፣ ብፍላይ ኣብታ ቀዳመይቲ ጎል። እዚ ጌጋታት እዚ ተፈፂሙ ከሎ ግን ብሙሉእ እታ ጋንታ ዝኾነ ነገር ከም ዘየለ ብዘርኢ ዓይነት መሳጢ ፀወታ ነቲ 3 ነጥቢ ሒዛ ክትወፅእ ብምኽኣላ እታ ጋንታ ኣብዚ እዋን እዚ ሓደ ደረጃ ናብ ካልኣይ ደረጃ ተመሊሳ ኣላ። ነጥባ ናብ 42 ገይራቶ ኣላ። ብዓብዪ እውን ሃላንድ ድሕሪ ሰለስተ ኣርባዕተ ፀወታ ጎል ከይመዝገበ ምፅንሑ ኣብዚ እዋን እዚ 22 ጎላት ኣብ ፕሪምየር ሊግ ኣመዝጊቡ ኣሎ። ኣብ መንጎኡን ኣብ መንጎ ሃሪኬን ዘሎ ፍልልይ ናብ ሸውዓተ ጎላት ፍልልይ ገይርዎ። እዚ እውን ንባዕሉ ናቱ ፅልዋ ክህልዎ እዩ ኣብቲ ዝመፅእ ዘሎ ፀወታታት ኮይኑ ይስማዓኒ። ኣብዚ ግን ከም ተወሳኺ ሓበሬታ ክንህባ ደሊ ድሕሪ ፀወታ ጓርዲዮላ ዝሃቦ መግለፂ ነይሩ። እዚ ፀወታ እዚ ቀሊል ፀወታታት ኣይኮነን፣ ብፍላይ ከዓ ከም በዓል ቶተንሃም ዝመስላ ከበድቲ ጋንታታት ኢሉ ገሊፁ። እዚ ኣብ ከምዚ ዓይነት ህሞት ደገፍትና ልክዕ ካብ ተፃወትቲ ብዙሕ ነገር ይፅበዩ ተልዮም እሶም ከዓ ናቶም ታራ ክፃወቱ ኣለዉ ኢሉ ብዓውታ ትማሊ ተዛሪቡ ነይሩ። እዚ መበገሲ እንታይ እዩ? ሓደ ኣብቲ ቀዳማይ 45 ደቂቕ እታ ጋንታ ተበሊፃ ከላ ደገፍቲ ሲቲ ክንዲ ንጋንትኦም ደገፍ ደህብዎ ኣንፃር ጋንትኦም ዘስምዕ ድምፂ ፊስካ እዮም ገይሮም። እዚ ሕጂ ጓርዲዮላ ክፃወሮ ይከኣለን፣ ሓቂ እዩ ከዓ። ምክንያቱ ፅልዋ ኣለዎ። ፅባሕ ንጎ ቀፃሊ ከምዚ ዓይነት ፅልዋ ተልዎ እቶም ተፃወቲ እንታይ ክስምዖም እዩ? ሕጂ ነዚ ንምትዕራይ ብድብል ኣንሕና ካብ ደገፍትና ንደልዮ ክንዕወት ከለና ዘይኮንና ኣብቲ ንምራሓሉ እዋናት ደገፍትና ደገፍትና ምዃኖም ከርእዩና ክኽእሉ ኣለዎም፣ ናቶም ታራ ክፃወቱ ኣለዎም ኢሉ ምዝራቡ ኣብዚ እዋን እዚ እቲ መንጎ ደገፍትን ተፃወትን ኣሰልጣንን ዘሎ ዝምድና ናብ ምትዕርራይ ናብ ንቡር ምምላሱ፣ ምክንያቱ ትማሊ ቀሊል ፈተነ ኣይኮነን ሲቲ ገጢምዋ፣ እንተኾነ ግን ብዓወት ክትወፅእ ምኽኣላ ሓደ ኣድቫንቴጅ ኮይኑ ይስምዓና እዩ። ሕራይ ዓብደልወሃብ፣ ከም ወትሩ መድረኽ ፕሪምየር ሊግ ዓዲ እንግሊዝ ኣብዚ ቀዳመ ሰንበት ብዙሕ ፀወታታት እዩ ሰሪዑ ዘሎ። ካብኡ ግን ቀዳምነት ዝወሃቦ ኣብ ናይ ቀዳም ፀወታ ሊቨርፑል ኣንጻር ቸልሲ፣ ከምኡውን ሰንበት ኣርሰናል ምስ ማንቸስተር ዩናይትድ እየን ፀወታ ተሰሪዕለን ዘሎ። እስከ ነዚ ግጥማት እዚ ብኸመይ ኢና ትንታነ ክንህበሉ? በታ ናይ ሰዓት 3ን ፈረቓን ትጅምር ፀወታ ክንጅምር። እዚአን ጋንታታት እዚአን መበል ክንደይ ኣለዋ ኢልካ ሕጂ ተመሊስካ ክትሪኦ ከለኻ ኣሰንባዲ እዩ። ሊቨርፑል ታሽዓይ ደረጃ ብ28 ካብ 18 ፀወታታት፣ ቸልሲ ካብ 19 ፀወታታት 28 ነጥቢ መበል 10ይ። ታሽዓይትን 10ይትን ግጥም ይኸውን። እዚ ቅድሚ ተወሰነ እዋናት ኣብ ከምዚ ደረጃ ክምለሳ እየን ኢልካ ይሕሰብ ተነይሩ፣ ዳርጋ ዝኾነ ሰብ ክግምቶ ኣይክእልን እዩ። ግን እዚአን ጋንታታት እዚአን ናተን ዝኾነ ነናተን ፀገማት ስለ ዘለወን ነቲ ፀገማተን ኣብቲ ውፅኢተን ክንፀባረቕ ፀኒሑ ኣሎ። ካብኡ ናብኡ ኣብ ዝሓለፈ እዋናት 1-0 ሊቨርፑል ብምስዓራ ኣተንፊሳ ክትከውን ትኽእል እያ። ጌና ግን እዘን ክልቲአን ጋንታታት ካብቲ ዘለወን ፀገማት ተናጊፈን እንታይ ዓይነት ድልየት ክህልወን ይኽእል ርዱእ እዩ። ብቐዳምነት ሰሪዕና ዘለዋ ነቲ ዘሎ ውፅኢት ናብ ዝሓሸ ውፅኢት ምቕያር እዩ። ናብ ዝሓሸ ምቕያር ክኸውን ከሎ ግን ተፃወትቲ ክህልውካ ኣለዎም። እዞም ተፃወትቲ እዚኦም ካበይ ክመፁ? ቸልሲ ዝተፈላለዩ ተፃወትቲ ትፍርም ኣላ፣ ብዙሓት ተፃወትቲ ተፈራርም ኣላ። እዚኦም መፂኦም ስጋዕ ምስቶም ኣብ እታ ጋንታ ዘለዉ ተፃወትቲ ንኽወሃሃዱ እንታይ ዓይነት እዋን ከድልዮም እዩ? ምክንያቱ ምፅእ ኢልካ ክትወሃሃድ ኣይትኽእልን ኢኻ፣ ክትናባብ ኣይትኽእልን ኢኻ። ሓደ ንባዕሉ ኣብቲ ጋንታ ተፈጢሩ ዘሎ ናይ ደይ ምትእምማን ኣብ ነፍስኻ ቁሩብ ጎዲሉ ስለ ዘሎ ኣብ ክልቲአን ጋንታታት ከዓ ብማዕረ ዳርጋ እቲ ፀገማት ሓደ እዩ። መስፈርቲ መወዳእቱ ኣብ ቸልሲ ዘለዉ ተፃወትቲ ተሃሪሞም ዘለዉ ይበዝሑ ክእሉ ካብ ናይ ኣብ ሊቨርፑል ዘለዉ። ኣብ ሊቨርፑል ዘለዉ ግን ቀየርቲ እዮም ነይሮም። እዚ ክንብል ከለና ዲያዝ ንባዕሉ ምስባሩን ዲያዝ ማዕረ ክንደይ ሊቨርፑል ቀይርዋ ኣሎ። ምክንያቱ ወሳኒ ተፃዋታይ ስለ ዝነበረ እቲ ሲስተም ንባዕሉ ፈሪሱ ስለ ዘሎ። ሊቨርፑል ቅድሚ ሕጂ እንታይ እያ ትገብር ነይራ? ብቅድሚት ስለ ትከላኸል እቶም ቅድሚት ዘለዉ 90 ደቂቕ ሙሉእ ዝኾነ ተኣሽሙ ክህልዎም ኣለዎ። ፊያቶ ሙሉእ ብቕዓት ክህልዎም ክኽእል ኣለዎ። ሙሉእ ብቕዓት እንታይ ማለት እዩ? ኣብቲ ጋንታኻ ኩዕሶ ኣብ ተጥፍኣሉ እዋን ትከላኸል። ብምንታይ ትከላኸል? ብቅድሚት ምዃንካ። ቅድሚ ሕጂ ሳዶ ማነ፣ ፈርሚኒዮ፣ ሰላሕ፣ ዳሕራይ ዲያዝ ምስ መጸ ኸኣ ፈርሚኒዮ ካብታ ኢንፎርሜሽን ወፂኡ ሰለስቲኦም እዮም ዝያዳ ጸቕጢ ዝገብሩ ነይሮም። ከምዚ ዓይነት ጸቕጢ ኣብዚ እዋን እዚ ኣብ ሊቨርፑል የለን። እዚ ንባዕሉ እንታይ ገይርዋ? ነታ ጋንታ ቁሩብ ካብቲ ዝነበረቶ ደረጃ ዘይኮነ ካብ ኩሉ ነገራት ኣውፂእዋ ኣሎ። ምክንያቱ ንሓ ሓንቲ ጋንታ መምዘኒ እንታይ ትልክኒ? 3 ነጥቢ ከመይ ጌርካ ሒዝካ ትወፅእ? 3 ነጥቢ ይሰኣን ስለ ዘሎ ብዙሕ ኣዛራቢ ኣርእስቲ ኣብዚ እዋን እዚ ኣሎ። ዮርጋን ክሎፕ ክቕፅል ድዩ ኣይቅፅልኒ ይበሃል ኣሎ። ምስ ካልኦት ጋንታታት ይዘራረብ ኣሎ። ምስ ካልኦት ጋንታታት ድሮ ወግዓዊ ደይኮነ ዝርርባት የካይድ ኣሎ ድብል ኣሎ። ኣብ መወዳእቱ ግን ኣለኹ ናብ ምባል በፂሑ ማለት እዩ። ሕጂ እዚ ባዕሉ ናቱ ጸቕጢ ክህልዎ ክእል። ብቸልሲ ተኸይድና ኸዓ ዋላ እኳ እታ ጋንታ ናታ ጸገማት ተሃለዋ፣ ገርሃም ቦተር ኣብዚ እዋን እዚ ዝተፈላለዩ ተፃወቲ ብፍላይ ብራይተን ምስኡ ዝነበሩ ብቐረባ ዝፈልጦም ተፃወቲ ይፈርም ኣሎ። ንኣሽቱ ተፃወቲ፣ መንእሰያት ተፃወቲ የምፅእ ኣሎ። ነቲ ደሎ ሃጓፋት ንኸዓብሶ ፃዕርታት የካይድ ኣሎ። እዚ ፃዕርታት እዚ ግን መዓስ እዩ ክንፀባረቕ? ኣብዛ ፀወታ እዚኣ ክንፀባረቕ ኣይክእልን እዩ። ክልቲአን ጋንታታት ዘካይዶ ውፅኢት ግን ብጣዕሚ ከገድስ እዩ። ሓደ ስነ ኣእምራዊ ነገራት ኣቐዲምካ ዝፀንሐካ ውፅኢት ማዕረ ክንደይ ይፀልወካ ኣብ ክልቲአን ጋንታት ርኢና ኣለና። ስለዚ ኣገዳሲ ዋላ እኳ ኣብ ቶፕ 4 ጸቕጢ ይሃልዎ፣ ንዐን ግን ከም ጋንታታት ከገድሰን ይኽእል እዩ። ኣብዚ ዓመት እዚ ደይኮነ ግን ንድመፅእ ዓመት እውን፣ ምክንያቱ ህላዊኻ ኣብ ቻምፒየን ሊግን ኣብ ኤውሮጳ ሊግን በዚ ዓይነት ብደረጃኻ ስለ ድምዘን እዚ እውን ናቱ ጽልዋ ክህልዎ ኮይኑ ይስማዓኒ ኣብዛ ፀወታ እዚኣ። ናብ ናይ ሰንበት ፀወታ ክንሰግር ኢና። ኣርሰናል ምስ ማንቸስተር ዩናይትድ እዩ ፀወታ ዝፅበያ ዘሎ። ከም ዝፍለጥ ኣርሰናል ኣብ መሪሕነት እያ ዘላ፣ ማንቸስተር ዩናይትድ ድማ ኣብ ሳልሳይ ደረጃ ኣላ። ምስ ዝሓለፈ ኣብዚ ማእከላይ ሰሙን ዘመዝገበኦ ውፅኢት ብምንፅፃር እስከ ከመይ እዩ ክኸውን ናይዚአን ክልተ ክለባት ፀወታ? ግጥም ኣርሰናልን ማንቸስተር ዩናይትድን ሓደ ካብቲ ዝኸበደ ግጥማት ናይዚ ሰሙን እዚ ብኩሉ መዳያት ክልቲአን ጋንታት ሒዘንኦም ዘለዉ ተፃወቲ፣ ክልቲአን ጋንታት ከመዝግብኦ ዝፀንሓ ውፅኢት እቲ ደረጃ ንባዕሉ ማንቸስተር ዩናይትድ ደረጃ ናብ ምምሕያሽ ዝያዳ ህላዊኣ ኣብ ቶፕ 4 ኣብ ምስራሕ እያ ተካይድ ዘላ። ኣብ ምስራሕ ምህናፅ ጋንታ ብዝሓለፈ እዋናት ብሩኖ ፈርናንዴዝ ዝሃቦ መግለፂ ነይሩ። ኣብ ልዕሊ ማንቸስተር ሲቲ 2-1 ምስ ተዓወቱ እንታይ ኢሉ መግለፂ ሂቡ ነይሩ? ጋንታ ንመስል ኣለና ኢሉ። እንታይ ማለት እዚ? እታ ጋንታ ከም ጋንታ ገና ሓደ መልክዕ ኣይሓዘትን ኣላ። ኣብዚ እዋን እዚ ግን ናብ ሓደ መልክዕ ናብ ምሓዝ ንኸይድ ኣለና ኢሉ። እቲ መልክዕ ግን ኣብ ዝሓለፈ ፀወታ ብፍላይ ምስ ክሪስታል ፓላስ ኣብ መበል 91 ደቂቕ ጎል ክትምዝገቦም ብምኽኣላ እታ ክለብ ከም ክለብ ገና ስጥመታ ኣብ ገለ ቦታታት ሃጓፋት ከም ደሎ፣ ነዚ ሃጓፋት እዚ እውን ታንሃግ ዝያዳ ክሰርሓሉ ከም ደሎ ደብርህ ነገራት ኮይኑ ይስማዓኒ። ምክንያቱ ሙሉእ ሙሉእ ፀወታ ተቆፃፂርካዮ እቲ ዝለዓለ ኢድ ናትካ ከሎ 3 ነጥቢ ሒዝካ ደይ ትወፅእ ትኾንካ እንታይ ማለት እዩ? ክሳራ እዩ። ምክንያቱ ከቢድ እዩ። ብዓብዩ ኣብ ከምዚ ዓይነት ፀወታ እንታይ ዓይነት ሲስተም ኢኻ ትኽተል? እንታይ ዓይነት ተፃወቲ እዮም ደልዩኻ? እቶም ደለውኻ ተፃወትቲ ብኸመይ ትጥቀመሎም? ብዙሕ ኣዛራቢ ነይሩ። ካዘሜሮ ክወርድ ነይርዎ ዶ ኣይነበሮን? ካዘሜሮ ኣርባዕተ ብጫ ከለዎ ክወርድ ነይርዎ ድዩ? ሓደ ተፃዋታይ ከ ብጫ ከለዎ ወሪድካስ እንታይ ኢኻ ክትብሎ ሜዳ? ኣብ ሜዳ ሲ እቲ ዝፈልጦ ዓይነት ስራሕ እዩ ክሰርሕ እዚ ሰብ እዚ። ኦኻ ኣብ ሚድፊልድ ዲፈንደር እዩ። ናይ ግድን ምስ ኣንጻር ጋንትኡ ዘለዉ ተፃወቲ ክጋጭኡ እዩ፣ ምስኦም ኣብ ቅልስ ክኣቱ እዩ። ንምንታይ ብጫ ወሲድካ ክትብሎ ኣይትኽእልን ኢኻ። ነብስኻ እሰር እውን ክትብሎ ኣይትኽእልን ኢኻ። ኣብዚ ናይ ተንሃግ ናይ ሚስ ካልኩሌሽን ዝነበረ ኮይኑ ይስምዓኒ። ምክንያቱ ስለምንታይ ኢኻ ኣገዳሲ እሞ ኸ ሓደ ኣብዚ እዋን እዚ ካዘሜሮ እንታይ ዓይነት ተፃዋታይ ምዃኑ ኣብ ዝሓለፈ እዋናት ርኢና ኢና። ኣሳሪ ተፃዋታይ እዩ። ነታ ጋንታ ለዋጢ ተፃዋታይ እዩ። ሓደ ካብቶም ኣብዚ እዋን እዚ ንማንቸስተር ነዚ ደረጃ ሒዛቶ ደላ ንኽትዕቅብ ዓቢ ተራ ነበሮም ሓደ እሱ እዩ። ከምዚ ዓይነት ተፃዋታይ ግን ኣብ ከምዚ ዓይነት ፀወታ ክትከስሮ ከለኻ ሓደ ዝመፅእ ዘሎ ፀወታ የለን። ካልኣይ እታ ጋንታ 2 ነጥቢ ከሲራ ክልተ ሰለስተ ከሳራ ኮይኑ ኣብ ሓደ እዋን። እዚ ከዓ መን እዩ ድሕተተሉ? ፋይናሊ ተፃዋቲ ይኮኑ ድሕተተሉ፣ እቲ ኣሰልጣኒ ድሕተተሉ። ነዚ እውን ነቲ ኣሰልጣኒ ከዓ ነዚ ሕቶታት እዚ ሕጂ መልሲ ክህበሉ እንተኮይኑ ብመንገዲ እዛ ትመፅእ ዘላ ፀወታ ኣንጻር ኣርሰናል መልሲ ክህበሉ ኣለዎ። እታ ጋንታ ኣብ ዝሓለፈ ጉዕዛ ቀሊል ዘይኮነ ጉዕዛ እያ ተጓዒዛ። ማንቸስተር ዩናይትድ ኣብ ዝሓለፈ እንተሪእናዮ ኣብ 10 ፀወታት ኣከታቲላ ክትስዕር ጸኒሓ ኣላ። እዚ ንመጀመርታ ግዜ ድሕሪ 2009 ነዚ ዓይነት ውፅኢት ክትዕቅቦ ኣይከኣለትን። ከምዚ ድበልናዮ ተፃወቶ ከሲራ ካዘሜሮ ብዓብዩ። ስለዚ እዚ ክብደቱ ቦትኡ ከሎ መን ያ ተመጋጥምታ? መጋጥምታ ኣርሰናል። ኣርሰናል ኣብዚ እዋን እዚ ካብ ግዜ ናብ ግዜ ምምሕያሻት ኣብ ኩሉ መዳያት፣ ኣብ ውፅኢት፣ ኣብ ኩነተ ኣእምሮ ናይ ተፃወቲ፣ ኣብ ኣተሓሕዛ ተፃወቲ፣ እታ ጋንታ እውን ፈጢራቶ ደላ ውህደት ኣብ ኩሉ መድረኻት ናይቲ ሜዳ፣ ኣብ ድሕሪት፣ ኣብ ማእኸል፣ ኣብ ቅድሚት ውህድ ዝኾነ ምንቅስቃስ ትርኢ ብምህላዋ እቲ ፀወታ ብጣዕሚ ከቢድ ክገብሮ እዩ። ውፅኢት እውን ጸላዊ ንድመፅእ ፀወታት ንኩልተን ብማዕረ ክጸልወን እዩ። ኣርሰናል እንተስዒራ ነቲ ድመፃ ዘሎ ፀወታታት ኣንጻር ሲቲ ክልተ ፀወታ ብዓቢ ፍናን ክትኣትዎ እያ። እዚ ኸ ናቱ ሞራል ክህልዎ እዩ። ካብዚ ፀወታ እዚ 3 ነጥቢ እንተወሲዳ ምስ ሲቲ ዘለዋ ክልተ ግጥም 3 ድዩ 4 ነጥቢ ክትወስድ ትኽእል እያ። እቲ ዘሎ ፍልሊ ክትዕቅቦ ትኽእል እያ። ፍልልያ እንዳዓቀበት እንተኸይዳ ኸ እንታይ እዩ? ናብ ዋንጫ ክተቋምት እያ ማለት እዩ። ብኻልኣይ መዳይ ማንቸስተር ዩናይትድ ኣብ ፀወታ እዚ እንተስዒራ ደረጃ ክተመሓይሽ እያ። ህላዊኣ ኣብ ቶፕ 3 ክተመስክር እያ። ዝያዳ እውን ናብ ዋንጫ ተወዳደርነት ክትኣቱ ዘሎ ተኽእሎ ሰፊሕ ኮይኑ ይስማዓኒ። ብልክዕ ወሳንነት ናይቲ ፀወታ ንኩሉ ውርድእ እዩ፣ ግን እዘን ክልተ ክለባት ኣብ ፀቕጢ ዘየለዋ ክለባት ከም ምዃነን መጠን ጽቡቕ ፀወታ ክንርኢ ተስፋ ይገብር። ሓራይ ጋዜጠኛ ስፖርት ዓብደልዋሃብ መሓመድ ኣማን ናይ ሎማዓንቲ ትሕዝቶና ኣብዚ ክንዛዝም ኢና። ኣብ ናይ ዝቕጽል መደባትና የራኸበና። ንኩሎም ተኸታተልቲ ትሕዝቶታት ስፖርት ናይዛ ቻነል ድማ ከም ወትሩ ምትብባዖምን ዘለዎም ርእይቶን ነቐፌታን ንላዎም። ብዝተረፈ ግን ሰላም።